حلالا تبدم تسقي رادي إرنا ينزلنا إنسانا شكوري نحونا أبراهام تسفاي كاب بولونيا بيلا إيطاليا يزل أبراهام عارك سكت كده ولا لك حجف زي فقاد زي قله العلك يا خاز جيرابك دك إسكات غونا يفلت يا أخي حدير كاي يفلت يدو شكا خيولو تسفا قبر يا يوني نو مدواش يلن سلازي كل جزء خدول كلها ندهاي نقوم نجار نسرح سلازي خناسي مدواش يلن لا لبامي قليل كاك واقع حجمش و انت راس قال حجسي كلنا يلبونا يزلو اه أبراهام كم يقتلك اه بلبام كا يقتلك آمين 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 حنتي دعوة خمس صحفتي كير كان اه أتودي قدف حنتي صحفتي الشير كتب لاغ أنيخا نعيك هو أمتياتني هو زعبا سلامة وسلف قلات حجي تفلت خونيخا أنا رح نحكي لي خبزم بزح كم ببو زي فتوي حجي واو هو مو انتي غا شيرت ولا زل خبا أفكار تقلت ألنا أبز متيخا خبجن تخان سمعي لي دوي للك حرا يوني وذا تزور زلا صحفتي ويتا ذا تزور زلا بوستر هو ምኽንያት ምእሳር ወይ ድማ ምስዋር ናይዞም ኣቦታትና ማለት እዩ ናይ መራሕቲ ሃይማኖት ኣቦታትና هو ኣባ ፍቅረ ማርያም مهم. ኣባ ኣብርሃም مهم. ከምኡ እውን ቀሺ ኪሮስ ካብ ኣሜሪካ ማለት እዩ مهم. ኩሎም እዚኦም 4 ኣብ ሓፂር ግዜ ማለት እዩ ዝተሰወሩ ካልኦት እውን ብዙሓት ኣለዉ مهم. ቀሲልና ብዝርዝር ክንኣቱ ንኽእል ኢና ካብ ነዊሕ ዝተሰወሩ መናኩሳን ወይ ፈለስቲ ናይ ኦርቶዶክስ እውን ኣለዉ ከም በዓል ኣባ ሃፍተ ሚካኤል ክብሮም ዝበሃሉ በዓል ዓዲ ቁንፂ ኣብ ደብረ ቢሲና ዝነበሩ 13 ዓመት مهم. ዝተሰወሩ ድሃይ ዘይብሎም مهم. ከምኡውን ኣባ ሰመረ ዝበሃሉ በዓል ቁሸት ሰሙን ዓሚ ካብ ደብረ ቢዘን ምስ ተወስዱ ድሃይ ዝብሎም مهم. ብዙሓት ኣለዉ مهم. ስለዚ ንኩሎም ተሰዊሮም ተኣሲሮም ዘለዉ መራሕቲ ሃይማኖት ኤርትራ ማለት እዩ هو ንኽላቶም ህፁፅ ምፍታሕ ወይ ድማ ህፁፅ ድሃይ ዝጠልብ ሰላማዊ ሰልፊ ኣዳሊና ስለ ዘለና هو ብኾይና እዛ ናይ ዕድመ ፖስተር ኩሉ ሰብ ክሳተፍ ኣውፂና ዘለና ማለት እዩ هو أبراهام حجي تسويرهم كن كلنا أوش تير تراهم تفيهم حكي እወ ኣብ ውሽጢ ኤርትራ እዮም ጠፊኦም ኣብ ውሽጢ ኤርትራ እዮም ጠፊኦም هو እቲ ተሰዊሮም ክንብል ከለና ግን ምክንያቱ ንገሊኦም ካብ መንገዲ ንገሊኦም ብለይቲ ንገሊኦም ብሕላፍ ሰዓት እናመፁ ስለ ዝወስድዎም مهم. ዳርጋ ተሰዊሮም ኢና ክንብሎም ንኣብነት ናይ ኣባ ሃፍተ ሚካኤል ክብሮም ዞም ዝብለካ ዘለኹ ፈላሲሲ هو ካብ ደብረ ሲና ንከረን ንግደት ነይሩ ኣስቤዛ ክሽምቱ ነቲ ገዳም ዝኸውን ኢሎም ምስ ከዲኦም ኣብ መንገዲ ፀኒሖም ካብ መንገዲ ወሲዶሞም ንህለካ 13 ዓመት مهم. ድሃይ ዝበሃል ዘይብሎም ስድሮም ኣደዳ ጓሂ ኮይኖም مهم. እቲ ገዳም ኣደዳ ጓሂ ኮይኑ ኣብዚ ኣለዉ ዘይበሃሉ ሓደ ግዜ ሓደ ዶክተር ረኺበ ነይረ ኣብ ኤርትራ ነዊሕ ዝተኣስረ ዶክተር ማለት ሕጂ هو ኣብ ኣውስትራልያ ዘሎ ኣብ እስሪ ቤት ኣብ ከረን ሓደ ግዜ ካብ ከረን ውፅእ ኢልካ ሓንቲ እስሪ ቤት ኣብኣ መፅኦም ኣብኣ እንዳተቐጥቀጡ ከለዉ ኣብኣ ሓሚሞም ከለዉ ሪአዮም ኣነ እውን ዶክተር ስለ ዝኾንኩ መፂኻ ርእዮም ኢሎምኒ ኣብኣ እንዳበኸዩ مهم. እናተገፍዑ ሪአዮም ኢሉ ኣሉ ምስክር ሂቡ ነይረ ማለት ካብ ሕጂ ኣበይ ከም ዘለዉ ኣይፍለጥን ማለት ስለዚ ተሰዊሮም ክንብል ከለና ሲ ኣበይ ከም ዘለዉ ወለዶም ይኹኑ መቅረቦም ይኹኑ ስለዘይፈልጥዎም ሲ ተሰዊሮም እዮም ዘለዉ ብዙሓት ማለት እዩ እዚ ናይ በዓል ኣባ ፍቅረ ማርያም ከዓ مهم. እዚ ናይ ሕጂ ማለት እዩ ዕለት 15 እዮም ካብ መገሻ ክምለሱ ከለዉ ኣብ ኤርፖርት ፀኒሖም እዮም ወሲዶሞም مهم. ንመዓልትታት ዝኸውን ኣበይ ከም ዝነበሩ ኣይፍለጥን ነይሩ هو ብድሕሪኡ ግን ኣብታ ጨካን ዓዲ ኣበይቶ ከም ዘለዉ እዩ ዝንገር ዘሎ ማለት እዩ إذاعة إيرينا صوت مستقل لإريتريا حنت خابتن منغستي إرترا زحبنا لنجرات ندحر اللوا هايمانوتات كم زي خبر مفللاي كم زي جبر بدجاز متص علامات حسوت مخانو كم إنا نسمع ترى دي خاني انتي سلو زغبر امزم سبات زيهم حج صور زلو وصيام ديم تزاريبهم كوينم فتحين قست يميلهم انتي سلو زغبرو ናይቶም ካልኦት ዝብለካ ዘለኹ ናይዞም ፈለስቲ ቀዲሞም ዝተኣስሩ እኳ ብድምፆም ስለ ዘይተሰምዐ ዝኾነ ነገር ክትብል ኣይትኽእልኒ ኢኻ ምናልባሽ ሓደ ግዜ ምስቲ ዝወፅእ ትእዛዛት ስለ ዘይተሰማምዑ ወይ ዝኾነ ቅሬታታት ኣስሚዖም ምኾኑ ትብል ማለት እዩ
يوا إذا إنكو جن ناي بعل بفقر مريم جن رينا مالتيو ويد بنا بعل حج موسى ون سمعنا يو بصحف يكون بقالو خن قالاتهم ناي على بانطونيس كمو حدا زرباتات سمعنا الله مالتيو نابنت ناي بفقر مريم سي بزح غيزه انت ام زبلو نابنت تي او صمز نورو مس سلسته ጳጳሳት ኮይኖም ሲ ሓው ካበየሎ ሓፍቲ ካበየላ ዝብል ካብቲ መጽሓፍ ቅዱስ ወሰድዎ ጽሑፍ ኣዳልዮም ህዝቢ ኤርትራ ስሕዋትና በየሎ ብሉ ክብሉ ጽሑፍ ኣውፅኦም ነይሮም ከምቲ ትዝክሮ እቲ ሓው ካበየሎ ሓፍቲ ካበየሎ ዝብል ጽሑፍ ንኩላትና ተንኪፍና ምክንያቱ ኣብዚ ግዜ እዚ ኩላትና ኤርትራውያን ካብ ኣሕዋትና ቆሪርና ኢና ካብ ሓፍትና ኸነ ካብ ሓውና ሲ ብዙሕ ቁሪድ ይስምዓና ፈሓፋሒልና ገሊኦም ሓዋቶም ካብ ገዛ ምስ ወፁ ኣብ ስግረዶብ ዝተቆትሉ ገሊኦም ኣብ ንሊብያ ምስ ከዱ ቦቢሎም ዝጠፍኡ ገሊኦም ናብ ካልእ ስደት ምስ ጠፍኡ ከምዚ ተፈላሊና ሓወኻ ሓፍትኻ ብሓንሳብ ዘይትነብረሉ ብዙሕ ሰብ እውን ሓዋ ሓፍቱ ካብ ገዛ ምስ ወፀ ዳሃይ ዘይብሉ ንዓመታት እዩ ዳሃይ ስድራ ቤት ዘይብሉ ቁፅሪ የብሉ ስለዚ ኣብዚ ገጻት ማሕበራዊ ሚድያ ተሪኢኻ ሲ ዓይኑ ዝረኣየ ይብራህ ዝብል ሲ መሊእ እዩ ቁፅሪ የብሉን ማለት እዩ ቁፅሪ የብሉን ስለዚ ልክዕታ ፅሕፍቲ ምስ ወፀት ኩሉ ሰብ ተተንኪፉ ኩላትና ሪኢኻ ሲ ኣብ መን እዩ ማልያ ዘይ ሓው ካበየሎ ሓፍቲ ካበየሎ ዝብል ጽሑፍ ዘለዎ ዘይወደየ ብዙሓት ወዲና ማለት እዩ ኣብ በዓል ፌስቡክ ገለ ተሪኢኻ ከምዚ ቅፅል ስም ኮይኑ ሓው ካበየላ ሓፍቲ ካበየላ ዝብል ዝወፀ ኣሽማት መዓት እዩ ዘሎ ማለት እዩ ስለዚ እዚ ከዓ ቅዱስ ቃል ማለት እዩ ቅዱስ ቃል እዩ ሓወይ ያበየሎ ሓፍቲ ያበየሎ ስለ ዘይበልና ኢና ኣብዚ በፂሕና ማለት እዩ ሕጅስ ኣገዳሲ ቋንቋ ኢና ንሕር ሓወይ ያበሎ ኢልካ ሓፍቲ ያበላ ክትብል ጀሚርካ ሲ ነቲ ሓውኻ ዘጥፍኣልካ ወይ ነቲ ዝፈላለየካ ሲ ትቃወሞ ኣለኻ ማለት እዩ ትቃወሞ ኣለኻ ማለት እዩ ዝኩሉ እዚ ሓዋትና ኣሓትና ይጠፍኡ ኣለዉ ንጠፍእ ከም ዘለና ንሕና ንርኢ ኣለና እዚ ኣበየላ ክትብል ከለካስ እንታይ ኮይና እንታይ ኣጋጢሞዎም ኢልካ ትሓትት ኣለኻ ማለት እዩ እዚ ከዓ እቲ መሰረታዊ እቲ ህዝቢ ክሓቶ ዘለዎን ጎዲሉ ዘሎ ሕቶን ቅዱስ ቃልን እዩ ሓፍቲ ካበየላ ሓው ካበየላ ማለት እዩ ቅዱስ ቃል እዩ ስለዚ ነቲ ህዝቢ ስለ ሞራል ዝኾነዎን ስለ ዘነቃቅሖዎን እዚ ንኣብነት ከም ኣሉታዊ ነገር ተራእዩ ነይሩ ክኸውን ይኽእል እዩ ካልእ ኣብ ገለ ኣብቲ ቅዳሴኦም ወይ ድማ ኣብቲ እንታይ ዝበሃል ኣብቲ ስኮቶም ዝብልዎ ቃላት እውን ኣሎ እቲ ዘፍቅር ሰብሲ ብማዕርነት ወይ ድማ ብፍትሒ ዝነብር ንካልኦት ሰባት ከዓኒ ፍትሒ ይምነ ወይ ድማ ፍትሒ ይደሊ ኢሎም እውን ይሰብኩ ከምኡ እውን እቲ ኣብ ልዕሊ ቤተክርስትያናት ናይ ኤርትራ ዝግበር ዝነበረ ምትእትታው ዝግበር ዝነበረ ግፍዕታት እውን በፍቅረ ማርያም በቃላቶም እውን ገልጽዎ ነይሮም እዮም አይሲ ኣይተካላቡትና ንሕናስ ከም ደቂ ሃገር መሰል ኣለና ብሰላም ክንነብር ብፍትሒ ክንነብር ከምኡ እውን ከነገልግል ኣብ ሕክምና ኣገልግሎት እዩ ኣብ ስነ ልቦናዊ ሓገዝ ድዩ ሰብሲ ከገልግል እውን መሰል እዩ ብሰላም ክነብር እውን መሰል እዩ እዚታት እውን ዝግበር ዝነበረ ኣድልዎታት እውን በዓል በፍቅረ ማርያም በቃላቶምን ሰሚዕናዮ ኢና እሲ ብጾትና እዮም ማለት እዩ ሓውኻ በየሎ ሓፍትኻ በየላ ስለና ስለዝሓተቱ ስለና መንእሰያት ስለኩሉ ጽጉም ሲ ብፍላይ በፍቅረ ማርያም ሲ ብጻይ ናይ ዝመንእሰይ ብጻይ ናይ ግዜ ናይ ዝመንእሰይ ዚ ኢኻ ክትብሎም ትኽእል ሰሚዕናዮ ካብ ቃላቶም ሲ ሰሚዕናዮ ከምኡ ናይ በዓል ጳንጤነስ እውን ከምቲ ቪድዮ ዝወፀ ዝረኣናዮ ሰብኣይ ትእሰር ፍትሒ ግበር ብዘይ ፍርዲ ሰባት ኣይትሰውር ዮ ተዛሪበዮ እዮም ዝብሉ ኣብ አንጦኒዮስ ማለት ስለዚ ናይዞም ውሕዳት ከምኡ ናይ በዓል ሓጂ ሙሳ እውን ቤት ትምህርትና ኣይተቆፀሙና ብዝብልና ክንቅፅል ኢና ክንመሓደር ኢና ዝብል ሓደ ዘረባታት እውን ሰሚዕና ኣሎ ማለት እዩ እዚኦም ውሕዳት ቃላቶም ዝሰማዕናዮ ማለት እዩ እቶም ግን መሻክል ኣብ ቤት ፍርዲ ቀሪቦም ቃሎም ክስማዕ ኣይተኸኣለን ከምኡ ከምታት እውን ቃላቶም ብዝመለቀ ወይ ድማ ገለ ሰማዕናዮ እውን ወላ ሓደ የለን ተሰዊሮም ምህላውኖም ጥራሕ ኢና ንፈልጥ ብዘካ ዞም ናይ በዓል በፍቅረ ማርያም ሓደ ዝብለካ ማለት እዩ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ሓላላት መደብ ሽኮሪናታት ኢሎም ማዓንቲ ግን እዚ ዕድል ዝተረኺቡ ከሎ ሓውና ኣብርሃም ተስፋይ ካብ ከተማ ቦሎኛ ቤላ ኢጣልያ ምሳና ኣሎ ኣብርሃም ሓወይ يحزن እዩ እዚ ናይ ሃገርና ዚታት ክሰምዕ ከለኻ እዚ ሰብ ከመይ ይቕበሎ ንኣብነት ሕጂ ሲ ብዛዕባ
ሃይማኖት ብዛዕባ እምነት ክንዛረብ ከለናስ ናይ ተቃዋሚ ናይ ደጋፊ ናይ ገለስ ክኸውን ከማን የብሉን ኖ ሕጂ እወ መራሕቲ ሃይማኖት ከምዚ ገይሮም ክእሰሩ ክስወሩ ከለዉ እቲ ኣማኒ ኸ ማሲ ናይ ፍሉይ ሃይማኖት ጥራሕ ኣይኮነን ኣብ ኤርትራ ጠፍእ ዘሎ እስላማ ይኩን ዋላ ካቶሊክ ኩን ዋላ ጴንጤ ኩን ዋላ ተዋህዶ ኩን ሲ ንሪኦ ኢና ዘለና ኖ እቲ ህዝቢ ኤርትራ ከነዚ ናተይ ኢሉ ዲ ተቐቢሉ ወስቕ ዝብል ዋላ ይዘርየሎም ድዩ ብዙሕ ክዛረብ ኣይንሰምዕን ኢና ዘይካ ሓደ ሓደ وحجي تي أماني سي تي ሃይማኖት سي ናይ ኩሉ እዩ ማለት سي ዝፈላለዩ ነገር የብሉን ድሕራ ካቶሊክ ኮንካ ኩላትካ ኢኻ ካቶሊክ ትፅዋዕ እምበር ካቶሊክ እከለ ተባሂሉ ክልተ ዝፍለ የለን ተዋህዶ እውን ከምኡ ፕሮቴስታንት እውን ከምኡ ጀሆባ እውን ከምኡ እስልምና እውን ከምኡ ማለት እዩ ሕዚ ንኩላትካ እዩ ዝሓብር ዝሓቆፍ ማለት እዩ ብምልኦም ከዓ በዓል ኣባ አንጦንዮስ ተሪኢኻዮም ንብሉእ እቲ ኦርቶዶክስ እዮም ዘገልግልዎ ነይሮም በዓል ሓጂ ሙሳውን ከምኡ ኣቦ ፍቅረ ማርያም እውን ናይ ሰገነይቲ ጳጳስ እዮም ነይሮም ንብምሉእ ነቲ ህዝቢ የገልግልዎ ማለት እዩ ኣብ ደገ ምስ መፁ ኮነ ኣብ ውሽጢ ዓዲ ኮይኖም ንኩሉ እዮም ዘገልግልዎ ማለት እዩ ንኩሉ እዮም ዘገልግልዎ ንኩሉ ብማዕረ ሓውኻ ቤሎ ሓፍትኻ ቤሎ ይብልዎ ንኩሉ ብማዕረ ከዓ እቲ ኣገልግሎቶም ህቡ ማለት እዩ እቲ ሃይማኖቶም ዝብሎም ተወኪሶም ማለት እዩ ንኩሉ ብማዕረ እዮም ዘገልግልዎ ማለት እዩ ሕጂ ኩላትና ከዓኒ ካብቲ ናቶም ትምህርቲ ወይ ድማ ካብቲ ናቶም ብራኬ ከዓ ንቕበል ማለት እዩ ብዘይ ኣፈላላይ ማለት እዩ ስለዚ ክውደሉ ከለዉ ወይ ድማ ክእሰሩ ከለዉ ክስወሩ ከለዉ ከዓኒ ኩላትና ብሓባር ክትስእ ዘለና ንምንታይ መራሕቲ ሃይማኖት ጥራሕ ስለ ዘይኮኑ ሲ ሰባት ስለ ዝኾኑ ማለት እዩ ሰባት ጥራሕ ስለ ዝኾኑ ሲ ብሓባር ክንትስእ ዘለና ምክንያቱ ሰብኣውነት ዘብለካ ስታይ እዩ ሰብ ከማኻ ክብደል ከሎ ክዕመፅ ከሎ ሲ ልብኻ ትንከፍ ከለካ ሓፍሓፍ ክብለካ ከሎ ማለት እዩ እቲ ሰብኣውነት ይበሃል ማለት እዩ ከምኡ ብዝያዳ እውን መራሕቲ ሃይማኖት ሲ ንብዙሓት ሰባት ወኪሎም ወይ ድማ ጓሶት ናይ ብዙሓት ሰባት እዮም ስለዚ ሓደ መራሒ ሃይማኖት ንምዃኑ ብዙሕ ሰብ ዘገልግልን ዝጠቅምን ሞራል ዝህብን ዝነበረ ሰብ ክትንከፍ ወይ ድማ ክብደል ከለካ ኩላትካ ዝያዳ ክትንድር ግባእካ ምክንያቱ ናይ ብዙሕ ሰብ ጓሳ ስለ ዝኾነ እቲ ጓሳ ተጠፊእኻ ተንጥሪ ስለ ዝጠፍኣ ማለት ስለዚ ኩላትና ክንትስእ ዝግባኣና እቲ ውሽጢ ዓዲ ዘሎ እኳ ሓቂ ዘረባ ኩሉ እዩ ዝጉሂ ምክንያቱ ሕጂ ኣባ ፍቅረ ማርያም ሲ ካብ ወፃኢ ንኤርትራ እንዳኣተው ሲ ብምሉእ እቲ ናይ ኣብ ሰገነይቲ ሲ ዓመት በዓል ነይሩ ብምሉእ እቲ ህዝቢ ዝፅበዮም ነይሩ ናፊቕዎም ኣብ ደገ እዮም ነይሮም ይመፃና ኣለዉ ጳጳስና እንዳበልዮም ፅበይዎም ነይሮም ስለዚ ብምሉእ ብዘይ ዝኾነ ኣፈላላይ እንዳተፀበይዎም ኩሉ እዮም ካብ ኤርፖርት ተሰዊሮሞም ማለት እዩ እዚ ኮይኑ ግን እቲ ዓዊልካ ንስለ ቦኻ ንስለ መራሒ ሃይማኖትካ ንስለ ጓሳኻ ዓዊልካ ምዝራብ ከቢድ እዩ ምክንያቱ ብህይወት ኢኻ ትሕተት ብህይወት ስለ ትሕተት ንህይወቱ ፈሪሑ ማለት እዩ ሰብ ብውሽጡ ይጉሂ ንሕድሕዱ ይዛረብ ይሓዝን ዓዊሉ ንክዛረብ ግን ይስከፍ ማለት እዩ ብጀካቶም ሓደ ሓደ ዝምልከቶም ገለገለ ዝኾነ ኢሎም ክኾኑ ይኽእሉ ግን እቲ ህዝቢ ግን ይጉሂ ይሓርር ግን ትፈልጣ ኢኻ እታ ቀላል እያ ኣብዚ ቀሊል እዩ ሓደ ሰብ ማንም ሰብ ተኣሲሩ ኢልካ ድምፅኻ ከተስምዕ መሰልካ እዩ ኣባና ግን ከም ዓብይ ገበን ተቆፂሩ ስለትስወር ፈሪሑ ሰብ ስቂሉሎ ማለት እዩ እቲ ኣብ ውሽጢ ዓዲ ዘሎ እምበር ኩሉ ጉሂ በናተይ ወገን ማለት እዩ ምክንያቱ ፍትው እዮም ነይሮም ንሶም ከምቲ ዕላል ዝሰምዖ ካብ ኩሎም ቶም መንእስያት ወይ ኣብዚ ገጻት ፌስቡክ ገለ ዝፅሕፎ ኮነ ብኣካል ረኺብካ ተዛርቦም ኣዝዮም ፍቱው መራሒ ሃይማኖት እዮም ብሱል መራሒ ሃይማኖት እዮም ስለዚ ብዙሕ ኩሉ ሰብ እዩ ዝፈትዎም ማለት እዩ ፃላዮም ዝኾነ ማለት ሲ ክስታይ ይረኣኹን ማለት እዩ ኩሉ ሰብ ሲ ጉሂ ከም ዘሎ ይርዳእካ ማለት እዩ እቲ ናይ ደገ ኣብ ደገ ዘሎ ሰብ ከዓኒ ብዙሕ ኣሎ ዝጉሂ ብዙሕ ኣሎ ዝስምዖ ኣብቲ ተበግሶታት ግን ፀገማት ኣሎ ምክንያቱ እቲ ገለ እቲ ብፀሎትን ብፆምን ጥራሕ ንፍትሓዮ ዝብል ክህሉ ከሎ ገለ እውን ዝፈርሕ ኣሎ ዋላ ኣብዚ ኮይኑ ዝፈርሕ ኣሎ ኣብ ኣስመራ ገለላቶ ወይ ኣብ ኤርትራ ገለላቶ ኖ ሕጂ ክምለስ ስለደሊ ዋላ መራሒ ሃይማኖት እዮም ይኹን ዋላ ከይዱ ካብኦም ፀሎትን በረኺን ዝቕበል ዝነበረ ይኹን እታ ፍርሒ ግን ኣይጥሕሳን ማለት እዩ ንሳቶም ሕጂ እታ ፍርሒ ኣይጥሕሳን ማለት እዩ ዝፈርሕ ሰብ ኣሎ ገሊኡ ከም ዝብለካ ብፀሎት ክንሓልፎ ኣለና ዝብል ኣሎ ገሊኡ እውን ፀግዒ
ناتي زأسر كوينو مهم. كسانا خلد فتنون الله نخي جبر دمصم نخي سمع كسانا خلد فتنون مالتي حجي معات محلقات يزولو مهم. ግን ዝኹል ኣዋሂድካ እቲ ብጸሎት ክሕግዘካ ደበለካ ኣብ ገዛ ኮንካ ጸልት ብሎ مهم. እቲ ምሳይ ኮይነ ሓቢረ ምሳኻ ኮይነ ድምፀይ ክስምዐ ዝበለካ ከዓ ኣጆኻት ብሎ ብሓባር ኮንካ مهم. ትገብሮ ማለት እዩ ነቲ ዝዓንቀፀካ ከዓኒ ጥሒስካ ትኸይድ ዓገብ ትብሎ ማለት ስለዚ ከምዚታይ ዘሎ ሕውስዋስ እዩ ዘሎ ክትሪኦ ከለካ ግን ብብዝሒ ክትሪኦ ከለካ ግን ኩሉ ህዝቢ ክንድር ግብኦ مهم. ዓገብ ኩሉ ግብኦ ስጋዕ መራ ሃይማኖት نسا مالتي كوي بغلو قطري بحفشة قطري أقول لها وحدي وحدي حجي سيو حد حدا جزء زحسبك باي يجنق كانوا تعاند دونقول لا يطريق النازل تعاند بلاسو يودي قلنا أخذه بخمد الله خلنا نكاسق قصو أخذه وأنت هذا قلنا آخر أنت أنا خد سمع أخذه قرب كنكاسق قاسمه لذي كبيت بدوه إن الله جن بقى اسمه كاسنا بلنا أنا بعلو تتوقع صوتي أكشن مساعدون نتسبب تبعات كوبس لزغل كنقبره وسينا سلامة وسلفي صلوتن سلامة وسلفني كله استحواوسي كنقبره وسينا تسفان قبر كأني استبقوا سوناتنا بزي عادة علينا أبرو مالو كم أون أب جنيف ونالو أب سويسرلاند أب أمريكا ونالو لازم قرب باقاقا سالومو أب عالم الحين زغنا سب كم بعلى بفقرة مريم زعم السلة زغنا سب نخي بدلسي شدرتن كم تحوي أبلو حوي حفتي أبلا زبولو واسي حلوت حزبنا خنكو حدا يرتراو السر كلش حوي أبلو حفتي أبلا تخوينا تبديلا خنبل كأني كسنا أبلا كم عينت منفس كنا سرت مالت نقالس مالت كبير مخانو ندا فلنري لنا سمع لنا قد كسنا أبلا سعينت منفس كفتر فرحقا انتت يتتعرنا مالتي إذاعة إرينا صوت مستقل لإريتريا أبدمتي رادي إرناينا زلنا كفرة تختاتلت مدب لما أنتي سنبت شكوري نحونا أبراهام تسفاي كاب بولنيا عدت لياني مسانا زلو نابتي تمدي بزلو علتات خنقاتو أبراهام حوي علت عسرت حادة نايزور حزي عربي معلت مخاني أب جنب كم زل يصحف زلقه أب جنب الله علت عسر سلسته ما سمعت زلو أب روما أب سنبت كاب ساعة شعت جميل يزبل زلسكي قرب أبرها لينا إذا روما حجي أب روما إنا نقبر زلنا بخلت علماء مالتيو حدا تي رئيس ختم أوصل زخنة كلا أيون تي باتيكان أوصل زلوا مالتيو لذي كم رئيس ختم روما مريسنا لنا كاب كل عدد عليهم كمسألنا يتسفانا مالتيو قدمنا نعلم زمنا كموي كاب ميلانو بأوتوبوس غيرهم كموسنا كاب بولونيا كمو كاب بعترينو فينيسيا كله عدد عليهم مالت خبروا ما بعبيو كمسألنا كله تي دلاي فقري حوايا بلو أبويا بلو قبل تبعد له كله سب كمسألنا يتي تسفانا تدليتنا مالتي سلازي ساعات شعت أب بياسا فينيسيا زبالينا هنراخب أو نشتو سلامة سيلفي غيرنا كأو بمول نا تسريعنا مالتيو جروحاتنا عزنا نب فاتيكان إنا خناتو فاتيكان باباس داسيز غبرولونا بابا فرانشيسكو مالتيو ناي كاثوليكاوات بتخريستيان مراحين عالم ملو صلوت زغبرلو معالتي سنبت وجما كاتدرال صلوت زغبرلو معالتي كم عالم كاني اماناي اشحاد زخنه اماني زمصالو معالتي ስለዚህ ኣብቲ ዓትቲ ነቲ ካብ ሙሉእ ዓለም ዝመፀ ኣማኒ ኢና ንሕና ብዛዕባ መፅዓታት ኣቦታትና ብዛዕባ እስሪ ቤትን ምስዋርን መራሕቲ ሃይማኖትና ከነካፍል ማለት እዩ ከምኡ እውን ንጳጳ ፍራንቸስኮ ክንዛረቦምን ኣብ ጸሎቶም ክዝክርዎምን ንኽፍትሑውን ድምፂ ክኾንዎምን ንዖምን ደብዳቤና ሒዝና ክንበፅሖም ኢና ስለዚ ብከምዚ እዩ ተዳልዩ ዘሎ ኩሉ ሰብ ከዓኒ ኣብኡ መፅኡ ምሳና ኣብቲ መዓልቲ ዕውት ክኸውን እቲ ፃውዕትና ወይ ድማ ተሓቲናትና ድሌታት عود كون كأني بزحسب كساتفو أقداسي سلازم نخل سب كأ مثلا متيو نتي حوخا بيلو حفتخا بيلا زبلوا قدمهم دمت زخوننا نحن حجنا عم كأدمت خنكنهم بزي أمين خل سب يعد ملخ مالتيو أوكي واو
حلالات كم زي سمعوا زلهم أبراهام زحبرنا زلوا زمت زلوا سنبت بروما بلاتسا أنت أخال كاني بياتسا فينيسيا بياتسا فينيسيا ساعة شعتنا هو ينقوت جميرو نبتي فاتيكان ممراشي حكي هو أوكي تذكر بابين نوي حك حزة كان أبراهام حوي هو دحن هجي تقوم نجار أم حلاليفنا ندينا تتحسس بني هو أتسأنيحة هو حو خابيلو حفت خابيلا خنبلا لنا تبتصأني حكامو هو لو مي تريد كابيلو موتور كابيلا إذا له هو سقعوا بلشحنا هو قديمنا حو خابيلو حفت خابيلو حفت هابيلو حو يابلا سلازي بلناسي اهم حجي جزا خابيلو تريد اهم كابيلو اهم موتور كابيلو تبلشح اهم مالي هو دحن يحزني وأبراهام حوي ثانك يو سلت ورقاو جزيخة كل شب يا كدول الكا خلو خسخف كيبلك مصي خبز مدف تعلل أنا تسفى قبر كل سب نزو تردي وقع نعلت 18 نايزي ورحزي أبي مخانا يفلت كون أمريكا تكون حكاي هو بأمريكا لعنة 10 شومنته أوه أب جنيف كعلت 10 حدا علت أوه 10 سلسة ورح 10 حدا خاني أب روما إيطاليا أي مالتي سلازي أك كلاتنا وصينا دمص نخنم اهم እዚኣቶም ንሰብ ኣይትፍራሕ ንእግዚኣብሔር ፍራሕ اهم ኢሎም ዝጨርሑ ሰባት እዮም እሞ اهم ስለዚ እቲ ፍርሕና ቀንጢጥና أوه ሰላማዊ ክንወፀሎም ድምፆም ክንከውንን ኣለና ማለት እዩ اهم اهم ኩሉ ኣብ ኩሉ ዝግበር ዘሎ ሰላማዊ ሰልፍታት ኣብ ኩሉ ዝግበር ዘሎ ፃውዒታት ከዓ ክንሳተፍን ክፍትሑ ኣብ ሓፂር ግዜ ናብ ብርሃን ዓለም ክመፁን ምስቶም ዝፈትዎን ዘፍቅርዎን ኣማን ክረኸቡ እውን اهم ናትና ድፊት ኣዝዩ ኣገዳሲ ስለ ዝኾነ ኩላትና ድምፂ ክንኮኖም ማለት እዩ جراتي ميل أبراهام حوي بروح سنبت نعخة إن ብሩኽ ሰንበት ንዓኻ እውን እዮኒ ሰላም ወረ ሰላም ነፍስ ኣሎ እሞ هو ናይ ብሓቂ ሰላም ምግበረልና ተሓጒስና ኢና ዘለና آمين ሙሉእ ሰላም ምግበረልና آمين ንኣቦታትና ንኩሉ እቲ ፀጊሞን ተኣሲሮም ዘሎ ከዓ ሙሉእ ፍታሕ ይወረሉ ንዓና ከዓ የኒ ኣብ ኤርትራ የራኸበና يلا بروح مع الزعبي ኣረ የኒ ጃው تشاو بروح مع الزعبي ብሩኽ መዓልቲ